ከመይ ኣምሲኹም ሓበሻ ኣሕዋተይ? ኢንተርናሽናል ዘመናዊ ዓለም ለኻዊ ዝኾነ ዜና እየ ሒዘልኩም መፂአ ዘለኹ። እቲ ምስጢር ንሰሊና ጎመዝን ንጃስቲን ቢበርን ዘፈላለዮም ጉዳይ ተፈሊጡ ኣሎ። ብጣዕሚ እኳ እዩ ዝገርም። መቸም ዘይተሰምዐ እምበር ዘይተገበረ ነገር የለን ከም ዝበሃል፣ እዛ በዓለገ በዓልቲ ቤቱ ዘላ ሕጂ ንጃስቲን ቢበር፣ ሃይሊ ቢበር ዝብልዋ፣ ኣብ መንጎ ሰሊና ጎመዝን ኣብ መንጎ ጃስቲን ኣትያ ነቦኣ ነጊራ። ኣቦኣ ሓላፊ ሚኒስትሪ ምክልኻል ናይ ኣሜሪካ ስለ ዝኾነ፣ ንጃስቲን ኣፈራሪሕካ ንዓይ ከም ዝምርዓወኒ ግበረኒ ምስ በለቶ፣ ንሱ ድማ ንሰሊና ጠንጢኑ ብሓይሊ ፈሪሑ ምስኣ ከም ዝምርዖ ኮይኑ ማለት እዩ። ሕጂ ሓፍትና፣ ዓለም ለኻዊ ሓፍትና ሰሊና ጎመዝ ኣብ ንብዓት እንከላ፣ እሳ ምስ ጃስቲን ቢበር ናፍቲ ናፍቲ ትኸይድ ኣላ። መቸም ጉድ እዩ፣ ኣብዛ ዓለም እዚኣ ዘይግበር ነገር የለን። ስለዚ ቡን እናሰተና ሓበሻ ኣሕዋተይ፣ ቡን እናሰተና ሓበሻ ኣሕዋተይ፣ 1000 ግዜ ወላ ሽግር ይሃልወና፣ ጸገም ይሃልወና፣ እዞም ሃብታማት ዘሕልፍዎ ጸገም፣ ሃብታማት ዘሕልፍዎ ሽግር ግን ክንርዳእን ክንፈልጥን ይግብኣና። እንዳሰተና፣ እንዳሰተና ስምዑ።